سلام زي خبركم تخطاتلتي channel يوتيوب سينما سمره على توزينا سبورت النهار ኤርትራን ተቀራረምቲ ቢንያም ግርማይን ናትናኤል ብርሃንን ተሳትፎ ኣብ ፈረንሳ ዝካየድ ዘሎ ክላሲክ ውድድር ዙር ዱቧ ብዓወት ተቀራረማይ ክለብ ሰርክ ስዎንትስ ቤልጂማዊ ብሊጌን ሎይክ ኣብ ተዛዘመሉ ብሉፅ ብቕዓት ከንፀባርቕ ዝወዓለ ቢንያም ግርማይ ምስኡን ዝመፀት ጉጅለ ረጥሪጡ ካልኣይ ደረጃ ሒዞም ፈረንሳዊ ፕሪንተር ድማ ንቢንያም ስዒቡ ሳልሳይ ኮይኑ ኣትዩ ናትናኤል መበል 79 ተርታ ክሕዝን ከሎ ወዲ ጋንቱ ንቢንያም ኢትዮጵያዊ ሃይሉ ክንፉ ድማ መበል 72 ወፂኡ ኢሎም አሰልጣኒ ሃገራዊት ጋንታ ጣልያን ሮቤርቶ ማንቺኒ ብጌጋን ሓለቓ እታ ሃገራዊት ጋንታ ጆርጂዮ ኬሊኒ ካብ ቀዳሞት 11 ከም ዝኣለዩ ተሓቢሮም 11 ግጥማት ዓውት እና መዝገበት ክትመጽእ ጸንሐት ሃገራዊት ጋንታ ጣልያን ብዓርቢ አንጻር ሃገራዊት ጋንታ ቦዝንያ ገጢማ ማዕረ ሓደ ብሓደ ብምፍላያ ዝፍለጥ እዮም ኣብዛ ግጥም ድማ ሮቤርቶ ማንቺኒ መነጽሩ ምስኡ ብዘይምንባራ ተጋጊዩ ንሓለቓ ጋንታ እታ ሃገራዊት ጋንታ የሰልፍ ኣለኹ ብምባል ንተኸላኸላይ ላዚዮ ኤሰርቢ ምስ ቀዳሞት 11 ክውርዶ ምኽኣልዩ ኣርእሲ ሰሪሖም ታሰልጣኒ ድሕርቲ ጾታ ነቲ ፍጻመ ኣመልኪቱ ኣብ ዝገብሮ ጋዜጣዊ መግለጺ ናተይ ጌጋይ ነይሮም ከም ሓሳብ ንኬሊኒን ኣሰርቢን ሃገራዊት ጋንታና አንጻር ቦዝኒያን ሆላንድን ንዝህልወና ግጥም ኣብ ሓንቲ ግጥም ከሰልፎም ነይሩ መደበይ ንኬሊኒ ናይ ግጥም ከሰልፎ ከም ዘለ ምስ ሓበርኮ አንጻር ቦዝኒያ ክስለፍ ከም ዝደልዩ ሓቢርኒ ዝፈጸምኮ ጌጋ ድማ ዝጋነን ኣይኮነን ንሓላውልዳት ኣይኮናን ተኸላኸላይ ገይሮም ስለዚ ኬሊኒ ሶኒ አንጻር ሆላንድ ኣብ ነካይዶ ግጥም ክስለፍ ይክብል ማንቺኒ እናስሓቀ መግለጺኡ ደምዲሙ ኣብቲ ኣሰርቢ ኣብ ክንዲ ቺሊኒ ተሰልፈሉ ጾታ ድማ ሃገራዊት ጋንታ ቦዝኒያ ካብ ኤዲን ዜኮ ኣብ መበል 57 ደቂቕ ብዘመዝገበታ ሸቶ መሪሓ እኳ እንተነበረት ኣከፋፋልያ ኢንተር ሚላን ስቴፋኖስ ሳንቶስ ኣብ መበል 67 ደቂቕ ሸቶ ክቁፅር ብምኻሉ ግን ሃገራዊት ጋንታ ጣልያን ነጥቢ ተማቒላ ክትወፅእ እጃሙ ኣበርኪቶም ጽባሕ ሶኒ አንጻር ሃገራዊት ጋንታ ሆላንድ ጾታ ጽቤ ዘሎ ማንቺኒ ቅድሚ ጾታ ምጅማሩ መነጽሩ ወዲሁ ጉዳይ ኬሊኒ ከጣልል ከም ዘለዎ ድማ ብኣግኡ ተንተንቲ ስፖርት ይሕጭጭሉ ኣለዉ ክሪስቲያኖ ሮናልዶን ሊዮኔል ሜሲን ንዝሓለፉ 10 ዓመታት ንኩዕሶ እግሪ ዓለምና ብሒቶም ዝጸንሑ ተጻወቱ እዮም ሊዮኔል ሜሲ ንሮናልዶ በሊጹ 6 ግዜ ባሎን ዲዮር ክዕወት እንከሎ ሮናልዶ ድማ ካብ ሜሲ ብሓንቲ ድሒሩ 5 ግዜ ባሎን ዲዮር ክወስድ ክኢሉ እዮም ከም ተጻዋታይ ኩዕሶ እግሪ ምስ ሓዲኦም ተጻዋትካ ክትሓልፍ ዓብ ነገር እኳ እንተኾነ ምስ ክልቲኦም ክትጻወት ምኽኣል ማለት ግን ልዕሊ ዝኾነ ነገር እዮም 13 ዝኣኽል ተጻወቱ ድማ ኣብ ሃገራዊን ጋንታት ፖርቱጋል ኣርጀንቲና ማንቸስተር ዩናይትድ ባርሴሎና ሪያል ማድሪድን ጁቬንቱስን ምዞም ክልተ ተጻወቱ ሓቢሮም ናይ ጸወታ ግዜኦም ኣስተማቒሮምን ገለገለውን ኣብ ምስትምቓር ዝርከቡ ተጻወቱ ይርከቦም እምበኣር ካብ ዝቐፂልና ድማ ምዞም ክልተ ተጻወቲ ክትጻወቱ ዝኽኣሉ 13 ተጻወቲ ከነላልየኩም ኢና ፌርናንዶ ጋጎ ኣብ ሪያል ማድሪድ ምስ ሮናልዶ 3 ዓመታት ክጻወት እንከሎ ምስ ሜሲ ድማ ኣብ ሃገራዊት ጋንታ ኣርጀንቲና ተጻዊቶም ጋብሪኤል ሄንዘ ድማ ምስ ሮናልዶ ኣብ ማንቸስተር ዩናይትድ 3 ዓመታት ክጻወት እንከሎ ምስ ሜሲ ድማ ኣብ ሃገራዊት ጋንታ ኣርጀንቲና ተጻዊቶም ጀራርድ ፒኬ ምስ ማንቸስተር ዩናይትድ ምዃን ሮናልዶ ምስ ጋንታ ኮይኑ ተዓወተላ ቀዳሚቲ ባሎን ዲዮር ክሪኣ እንከሎ ምስ ባርሴሎና ብምዃን ድማ ሜሲ ዝዓወተን 6 ባሎን ዲዮር ተዓዚብዎን ኣሎም አንድሮ ጎመዝ ኣብዚ ሕጂ እዋን ምስ ኤቨርተን ኣብ ምጽዋት ዝርከብ ጎመዝ ኣብ ሃገራዊት ጋንታ ፖርቱጋል ብሮናልዶ ክምራሕ እንከሎ ኣብ ባርሴሎና ድማ ኣብ ጎኒ ሜሲ ብምዃን ንኽልተ ዓመታት ተጻዊቱ እዮም ዲማርያ ኣብ 2014 ምስ ሮናልዶ ብምዃን ሪያል ማድሪድ ተዓዋቲ ጽዋእ ሻምፒዮንስ ሊግ ንኽትከውን እጃሙ ዘበርከተ ዲማርያ ኣብ ሃገራዊት ጋንታ ኣርጀንቲናውን ኣብ ጎኒ ሜሲ ኮይኑ ኣብ ምጽዋት ይዝርከብ ካርሎስ ቴቬዝ ኣብ ማንቸስተር ዩናይትድ ምስ ሮናልዶ ብምዃን ጽዋእ ፕሪምየር ሊግ ዝዓተረ ቴቬዝ ኣብ ሃገራዊት ጋንታ ኣርጀንቲናውን ምስ ሜሲ ብምዃን ኣብ ክልተ ግጥም ፍጻመ ኮፓ ኣሜሪካ በፂሑ ነይሮም ፓብሎ ዲያባላ ምስ ሜሲ ብምዃን ኣብ ሃገራዊት ጋንታ ኣርጀንቲና 4 ዓመታት ተጻወተ ዲያባላ ኣብ ጁቬንቱስ ምስ ሮናልዶ ብምዃን ክልተ ጽዋኣት ሴሪኣ ኣትይሩሎም ጎንዛሎ ሂጉዌን ኣብ ሃገራዊት ጋንታ ኣርጀንቲና ኣብ ክለብ ጁቬንቱስን ኣብ ጎኒ ሮናልዶን ሜሲን ተሰሊፉ ተጻዊቱ እዮም ሄንሪ ክላርሶን ኣብ 2006 ባርሴሎና ንኣርሰናል ረቲዓት ጽዋእ ሻምፒዮንስ ሊግ ኤውሮፓ ኣብ ዝኾነትሉ ዓመት ኣብ ጎኒ ሜሲ ተጻወተ ላርሰን ድሕሪ ዓመት ናብ ማንቸስተር ዩናይትድ ብልቕዓት ተሰጋጊሩ ምስ ሮናልዶ ብሓባር ጽዋዕ ፕሪምየር ሊግ ኣትይሩ እዮም ኔልሰን ሰሜዶ ኣብ ክልተ ተኸታተልቲ ዓመታት ምስ ሜሲ ብምዃን ጽዋእ ላሊጋ ዝዓተረ ሰሜዶ ኣብ ሃገራዊት ጋንታ ፖርቱጋል ምስ ሮናልዶ ብምዃን ጽዋእ ኔሽንስ ሊግ ኣትይሩ እዮም ኢስቅኤል ጋራይ ኣብ ሪያል ማድሪድ ንኽልተ ዓመታት ምስ ሮናልዶ ብሓባር ተጻወተ ጋራይ ኣብ 2014 ንሃገራዊት ጋንታ ኣርጀንቲና ወኪሉ ኣብ ጽዋእ ዓለም ብራዚል ተሰሊፉ እዮም
ዴኮ ኣብ ባርሴሎና ኣብ ጎኒ ሜሲ ኣብ ሃገራዊት ጋንታ ፖርቱጋል ድማ ኣብ ጎኒ ሮናልዶ ኮይኑ ተጻዊቶም ማርቲን ካሴሬስ ምስ ሜሲ ኣብ ባርሴሎና ክጻወት እንከሎ ምስ ሮናልዶ ድማ ኣብ ጁቬንቱስ ተጻዊቱ ይሓሊፎም ሮናልዶዊ ኣጥቃዓይ ሉዊስ ሱዋረዝ ድማ ናብ ጁቬንቱስ ንኽጽምበር ኣብ ድርኩኺት ምህላው ድማ እቲ ናይ መወዳእታ ምስ ሮናልዶን ሜሲን ብሓባር ተጻወቱ ዝብል ክብሪ ክረክብ ትጽቢት ይግበረሎም ሆላንዳዊ ኣካፋሊ ዶም ባንዴቪክ ኣብ ዝሓለፈ መዓልታት ናብ 46 እንግሊዛዊት ጋንታ ማንቸስተር ዩናይትድ ብኣሳት 40 ሚልዮን ፓውንድ ምስ ስግጋሩ ዝፍለጥ እዮም ኣብ ኣያክስ 5 ዓመታት ተፃወተ ባንዴቪክ ማልያታ ሆላንዳዊት ጋንታ ወዲዩ ኣብ ዘካየዶም 175 ግጥማት 41 ሽቶታት ዘመዝገበ ሓደ ካብ ዝበለፁ ኣከፋፈልቲ ዓለምና እዩ ይኹን እምበር እዚ ሎሚ ኣብ ኩዕሶ እግሪ ደሚቑ ዘሎ ባንዴቪክ በቲ ናይ ወላዲቱ ጆርጂንያ ዕላማ ራእን ቀፂሉ እንተዝኸውን ነይሩ ኣብዚ ሕጂ እዋን ሓረስታይ ምኾነ ነይሮም ባንዴቪክ ዝተወልደሉ ከባቢ ኒጀር ዝተባሃለ ቦታ ኣብ ሆላንድ ብሕርሻ ዝፍለጥ ከባቢ እዮም ኣብቲ እዋን ድማ ካብዚ ቦታ ሓረስታይ እምበር ተፃዋታይ ክኸውን ዝሓስብ ዋላ ሓደ መዘኑ ዘይምንባር እዮም ወላዲት ባንዴቪክ ደጋፊት ኩዕሶ እግሪ ኣይነበረትን ወዳ ኣብ ግዜ ጉዕልነቱ ካብ ገረብ ናብ ገረብ ክናጠር ክትሪኦም ከላ ግን ሓደ መዓልቲ ንፉዕ ሓረስታይ ክኾነለያ ትምነ ነይራ ወላዲ ባንዴሚክ ኣንድሬ ግን ዝሓሸ ሓሳብ እዩ ነይርዎም ንወዱ ምስ ክለብ ቬንሼ ቦይስ ክስልጥን ኣመዝጊቦም ካብ ቀዳሚቲ ልምምዱ ኣትሒዙ ድማ ክሳብ ሎሚ ኩዕሶ ካብ ህይወቱ ኣይረሓቕትን ወዲ 10 ዓመት ኣብ ዝነበረሉ ግዜ ካብ ክለባት ኡትሬች ፌኖርድን ፒኤስቪን ሕቶ ዝቐረበሉ ቫንዴቪክ ስድሩ ናይ ሓደ ዓመት ናይ ክለብ ኣያክስ መእተዊ ትኬት ስለ ዝነበሮም ንሕቶታት ዘን ክለባት ጎሲዩ ናብ ኣያክስ ተጸምቢሮም ላዊ ኣጥቃዓይ ጁቬንቱስ ክሪስቲያኖ ሮናልዶ ኣብ ታሪኹ ካብታ ዝበለጸ ሸጡ ምስ ኣፍቃሪቱ ጆርጂንያ ዝገበሮ ጾታዊ ርክብ ከም ዝበለጽ ሓቢሮም ሮናልዶ ኣብ 2018 ኣብ ሪያል ማድሪድ ኣብ ዝነበረሉ ግዜ ንህልውቲ ክለቡ ጁቬንቱስ ብባይስክል ኪክ ብዝብል ቅዲ ዝፍለጥ ስቲለ ዘመዝገበላ ሸቶ ኣብ ታሪኹ እታ ዝበለጸ ሸጡ ምዃና ዝሕበር ይኹን እምበር እዚ ፖርቱጋላዊ ምስ ፒርስ ሞርጋን ኣብ ዝገበሮ ቃለ መሕትት እታ ሸቶ ካብ ምስ ጆርጂንያ ዝገበሮ ጾታዊ ርክብ ከም ዘይትበለጽ ይሓቢሮም ንሱ ኣብ መግለጺኡ ከምታ ኣብ ልዕሊ ብፎን ዘመዝገበዋ ሸቶ ከመዝግብ ክንደይ ዓመታት የተጸበየ ቅድምዛ ሸቶ 700 ሸቶታት ኣመዝጊበ ነይረ ይኹን እምበር እዛ ሸቶ እዚኣ ምስ ኣፍቃሪተይ ካብ እንገብሮ ጾታዊ ርክብ ኣብ ሊጽህ ኣይርኣኒ ክብል ገሊጾም ካብ 2016 ኣትሒዞም ብሓንሳብ ክዞሩ ጀመሩ ሮናልዶን ጆርጂንያን ኣብ 2017 ጓል ከም ዝወለዱ ዝዝከር እዩ ተዓዋት 5 ግዜ ባሎን ዲዮር ዝኾነ ሮናልዶ ሓደ መዓልቲ ምስ ጆርጂንያ ክምርዖ ከም ዝደልውን ንፒርስ ሞርጋን ሓቢርዎ እዩ ርግፀኛ ሓደ መዓልቲ ክንምርዖና ናይ ኣደይ ሕልሙን እዩ ክብል ተሰሚዑ እዩ ካብዚ ብተወሳኺ ሮናልዶ ብሓንቲ ጽዋእ ባሎን ዲኦር ቀዲሞን ዘሎ ሜሲ እውን ክሓልፎ ከም ዝደሊ ገሊጹ እዩ በኑኖ ስፒሪቶ ሳንቶ እናት አሌት በዳይት ዓበይቲ ክለባት እንግሊዝ ክትከውን ዝኻለት ክለብ ወልብስ ብክብረ ወሰን መጠን ገንዘብ ታጋንታ ንፖርቱጋላዊ ፋቢዮ ሲልቫ ካብ ክለብ ፖርቶ ከም ዘፈረመቶ ብዕሊ ኣፍሊጣም ብክለቡ ፖርቶ 112 ሚልዮን መልቀቕ ዋጋ ተሰሊዕሉ ዝነበረ ሲልቫ ብሰንኪ ኮሮና ቫይረስ ዘስዓቦ ፋይናንሳዊ ድስካለ ግን እቲ ዋጋ ናብ 35 ሚልዮን ወሪዶም ንኹነታት ሲልቫ ብርሕቀት ኣብ ምክትታል ጽንሕት ወልብስ ድማ 35 ሚልዮን ከፊላ ናብ ሞኒሌክስ ስታዲየም ጸምቢራቶላ ሲልቫ ዝሓለፈ ዓመት ወዲ 17 ዓመትን 22 መዓልታትን ኣብ ዝነበረሉ ግዜ ማልያ ፖርቶ ወዲዩ ብምጽዋቱ ኣብ ታሪኽ ታጋንታ እቲ ዝነኣሰ ማልያ ታጋንታ ወዲዩ ተጻዋታይ ዝብል ክብሪ ለቢሱ እዮም ኣብዚ ክራማት ካብ ባየር ሙኒኽ ከም ዝወፅን ናብ ሊቨርፑል ክጽምበር ከም ዝኽእልን ክሕበር ጸንሐ ስፓኛዊ ኣካፋሊ ክለብ ባየር ሙኒኽ ቲያጎ አልካንታራ ካብ ባየር ሙኒኽ ክወፅእ ከም ዘይበለ ገሊጾም አልካንታራ ኣብዚ ዓመት ስፖርት ክለቡ ባየር ሙኒኽ ንፒኤስጂ ረቲዓ ተዓዋቲ ጽዋእ ሻምፒዮንስ ሊግ ክትከውን ልዑል ግደ ካብ ዝነበሮም ተጻዋቲ ባየር ሙኒኽ ሓደ እዮም ኣብ ግጥማት ኔሽንስ ሊግ ንሃገሩ ወኪሉ ኣብ ምጽዋት ዝርከብ አልካንታራ ኣብ ዝገበሮ ጋዜጣዊ መግለጺ ዝኾነ ይኹን ካብ ባየር ሙኒኽ ክወፅእ ዝብል ቃል ኣየምልኩን ኩሉ ኣተኩሮይ ኣብ ሃገራዊት ጋንታ እዩ ዘሎ ብዛዕባ ካልእ ኣይግድሰን እዩ ተርሽቴገን ናይ ባርሴሎና ክጽምበር ከም ዘሊ ሰሚዕ ነይረ ንዘረብኡ የኽብሮ እኳ እንትኾንኩ ተርሽቴገን ግን ናይ ዝኾነት ጋንታ ስፖርቲን ዳይሬክተር ኣይኮነን ክብል ገሊጾም ብዛዕባ ሰርጆ ቡስኬትን ሊዮኔል ሜሲን ተሓቲቱ ኣብ ዝሃቦ ምላሽ ድማ አልካንታራ ቡስኬት ሓደ ካብቶም ናይ ዘመን ዝበለፁ ኣካፈልቲ እዮም ኣተሓሕዛ ቦትኡን ኣብ ምምራሕ ጋንታ ዝፃወቶ ተራ ክትዕዘቦ ኣዝዩ ደስ ዘብል እዩ ሜሲ ድማ ኣብታ ጋንታ ክጸንሕ ወሲኑ ብምህላው ነታ ጋንታ ዓብዪ ዜናዊ ክብል አልካንታራ ጋዜጣዊ መግለፂኡ ዛዚሙ ሰላም ዝኸበርኩም ተኸታተልቲ ሲነማ ሰመረ ንሎሚ ዓመት ውድድር ጸወታ ፋንታዝያ ፉትቦል ብልሒ ዝሓትት ናይ ኣእምሮ ጸወታ እዩ
منكم يبلح IQ زلعل زلو منيو انبار اب كعسو اجري زلوكم امراو بالحي IQ نمسكار اب فانتازيا ليج سينما سمرة تمزقبو نايزي ليج ممزقب كود IIDDMD زبل تتقيمكم كتصنبورو تخلو إخم دقمولكم IIDDMD نايزو وددرزي تعواتي أمود داتا حفظ زبل الشلمات كم زلوو أيترسعو سينما سمرة بركم تخطاتلتي channel يوتيوب سينما سمرة نلوم زبالنيا زيناتات سبورت أبزي في الصم سلامك تثالكم نمسكن